ተይተመልሶ ክሳዕ ዝርኢ ንብዓተይተሓብሶ ክሳዕ ዝርኢ ተመልሱ ክሳዕ ዝርኢ መብዓተይተሓብሱ ክሳዕ ዝርኢ ኣይባፅኽኒ ጥበት ሰላም ሰላም ኣብ ውሽጥና ወፃን ትነብሩ ተኸታተልቲ ዝመደብ እዙ ሰላምኩም ይብዛሕ። ሎማዓንተ ድመሃሮ ደልየ ዘለኹ ወይ ድማ ብሓባር ክንመውፅኦ ዝግባአና ክንፅልዮን ዝግባአና ሪኮንስሌሽን ወይ ድማ መንፈስ ዕርቂ ኣብ ቀርኒ ኣፍሪካ ክመፅእ ንዑ ንማህለል፣ ንዑ ንጸሊ፣ ንዑ ናብ እግዚኣብሔር ንቕረብ እዩ ዝብል ዝሓለፈ ዘመናት ዝሓለፈ ዘበንና ዝረአናዮ ኣዝዩ መታለሊ ዘበንን ፍጹም ክተስተውዕሉ ዘይትኽእልን ዝነበረ ዘበን ኣዳናጋሪ ዘበን ኢና ሓሊፍና። ምብራቕ ምስ ምዕራብ ዝፈኻኸረሉ ግዜ፣ ሰሜን ምስ ደቡብ ዝነዓቐቐሉ እዋን ኢና ዘበንና ሓሊፍናዮ። እቲ ሓደ ምስቲ ሓደ፣ እቲ ሓደ ነቲ ሓደ እተፈላለየ ነገር ዝግበረሉ ወይ ድማኒ ተንኮል ባስን ከምኡ ከዓኒ ኩናትን ዘሕለፍናዮ ዘበን እዩ። መንፈስ ዕርቂ የድልየና ኣሎ። ትማሊ ሰላም ዝብል ዝነበረ ሎሚ ቡድሆ ክብል ክሰምዖ ከለኸ ኣዝዩ ዘገርም። ትማሊ ዝበክ ዝነበረ ሎሚ ኸብክ ከሎ ብጣዕሚ ዘሰንብድ። ትማሊ ፍትሒ እንዳበለ ዝጎይ ዝነበረ ሎሚ ከዓ ሕነ ክፈዲ የ ኽብል ክሰምዖ ከለኻ ኣዝዩ ዘሰንብድ ዘበን እዩ። ንቐርኒ ኣፍሪቃ መንፈስ ዕርቂ የድልየና ኣሎ። መንፈስ ዕርቂ ኣብ ገዛ ርእስና፣ ንገዛ ርእስና ይቕረ ኽንብለላ፣ ንጎረባብትና ይቕረ ኽንብል፣ ንሃገራት እውን ይቕረ ኽንብል ክንክእል መንፈስ ዕርቂ ሎሚ ካብ እግዚኣብሔር ክንቅበል ነፍሰ ወከፍ ብዛዕባ ብጻዩ ጽቡቕ ክሓስብ ክኽእል ናብ እግዚኣብሔር ንቐርበሉ ግዜ ክኸውን ይግባእ። ሪኮንስሌሽን ወይ ድማ መንፈስ ዕርቂ ማለት ሰብ ንገዛ ርእሱ ይቕረ ኽብል ክጅምር ከሎ እዩ። ሪኮንስሌሽን ወይ ድማ መንፈስ ዕርቂ ኣብ መንጎ ኣሕዋት ወይ ጎረባብቲ ሃገርን ምሕዝነት ምትሕጋዝን ንምምጻእ ዝግበር መንፈሳዊ ስራሕ እዩ። መንፈስ ዕርቂ ማለት ኣብ ንሕድካ ዝነበረካ ጸልኢ ገዲፍካ ንምቅራብ ብሕልናኻ ወይ ብመንፈስካ ስጉምቲ ምውሳድ እዩ። መንፈስ ዕርቂ ብክልተ ሰብ ወይ ክልተ ነሰባት ብሓባር ንኽገብሩ ብሓባር ንኽነብሩ ዝወስድዎ ስጉምቲ እዩ። ቃል እግዚኣብሔር ከምዚ ዝብል እቲ መባእኻ ኣብኡ ኣብ ቅድመ ሰዊ ሓዲካ ኪድ ቅድም ምስ ሓውካ ተዓረቕ ድሓር ድማ ተመሊስካ መባእኻ ተቕርብ ይብል ማቴዎስ 5:24። ናብ ኣምላኽ ብባእስን ዕግርግርን ዘይምስማዕን ኣይቅረብን እዩ። ንሓውካ ኣኽብሮት ይሃልወካ። ዕርቂ ብቕልጡፍ ክግበር ዝግብኦ ምዃኑ ቓል እግዚኣብሔር ነግረና እዩ። ምኽንያቱ ከምዚ ዝብል ምስ መባእስትኻ ድማ ገና ኣብ መገዲ ኸለኻ ቐልጢፍካ ምስኡ ተዓረቕ ይብል ማቴዎስ 5:25። ምኽንያቱ ኣምላኽ ንዓና ጸላኣቱ ኾለና ምስ ኣምላኽ ብሞት ወዱ የሱስ ግር ገይሩ ኣተዓሪቑና። ንሕና ገና ጸላኣቱ ኾለና፣ ንሕና ገና ብዛዕባ ኣምላኽ ሓሳብ ዘይብልና ከለና እግዚኣብሔር ኣቐዲሙ ብወዱ የሱስ ክርስቶስ ገይሩ ንዓና ዓሪቑና። ኣምላኽ ንዓለም ምስ ርእሱ ዓርቃ ኸሎ
ኣብ ክርስቶስ እዩ ነይሩ። በደሎም ድማ ኣይተሓዘሎም እዩ። እዚ ማለት መንፈስ ዕርቂ እዩ። በደሎም እንታይ ትግበረሎም? ኣይተሓዘሎም። ሃሌሉያ። ስለዚ እዚ መንፈስ እዚ ኣብ ቅርና ኣፍሪቃ የድልሎ። ሓወይ ወይ ጎረቤተይ ወይ ድማኒ ሃገራት እውን ትኾን ኣብ ምሕደር ዘለዎ ዶባት ይኹን እተገብረ ቅድሚ ሕጂ ኩሉ በደል ይቕረ ምባል ንሓውካ ምብዳል ንሓውካ ምስዳድ ወላ ሓንቲ ረብሓ የብሉን ኣሕዋት እዩ። ስለዚ መንፈስ ዕርቂ ክመፅእ ሎሚ ክንፅሊ ይግብኣና እዩ፣ ክንምህለል ይግብኣና እዩ። ዕላማ ናይ ሪኮንስሌሽን ወይ ድማ መንፈስ ዕርቂ ንሱ ነዞም ክልተ እዩ ዝብል ቃል ኣምላኽ ሓደ ዝገበረ ንሱ ኣብ መንጎ ዝነበረ ከልካሊ ቅፅሪ ዘፍረሰ ሰላምና እዩ። ብርእሱ ዕርቂ እናገበረ ካብዞም ክልተ ሓዲሽ ሰብ ምእንቲ ክፈጥርሲ ነቲ ፅልኢ ንሱኻ ሕግን ትእዛዛትን ስርዓትን ብስጉ ስዒሩ ብመስቀሉ ነቲ ፅልኢ ብኡ ቀቲሉ ንኽልትዮም ብሓደ ስጋ ምስ ኣምላኽ ኣተዓረቖም ይብል ኤፌሶን ምዕራፍ 2 ካብ 15 ዝጋዕ 16 ነናይ ቀቲሉ ንፅልኢ ቀቲሉ። ኣሕዋተይ ፅልኢ ዝቕተል ብዕርቂ ይቕረ ብምባል እዩ። ተሓውካ ዝገበሮ ብዘይምፍላጥን ብዘይርድን ብዝድኻምን እዩ ወይ ድማ ተዓሺ ኢልካ ይቕረ ብምባል እዩ። ምክንያቱ ክርስቶስ ንዓና ብደሙ ይዓሪቑና ብኡ ብደሙ መስቀል ገይሩ ሰላም ምስ ገበረኻ ነቲ ኣብ ምድሪ ዘሎ ኣብ ሰማይ ዘሎ ዘበለ ንርእሱ እንታይ ገበሮ? ኣተዓረቆ ይብል ቆሎሴ ምዕራፍ 1 ጥቕሲ 20 ንኩሉ እዩ ክርስቶስ ኣተዓሪቕዎ። ምስ ኩሉ ዕርቂ ኣውጁ ኣብ ሰማይ ዘሎ ኣብ ምድሪ ዘሎ ተፈጥሮ ይኹን ዕርቂ ኢሉ ኣውጁ። ስለዚ ሎሚ እዚ ናይ ዕርቂ ኣዋጅ እዚ ክንሕዞ ዝግብኣና ንሕና ኢና። ልዕሊ ዕርቂ ፍትሒ የለን። ፍትሒ በዕላ ንገዛ ርእሳ ፅባሕ ይግባኝ ተብል እያ። እዚ ንሪኦ ዘለና እዩ። ፍትሒ ገይረ ወይ ድማ ተዓዊተ ኢልካ እትሓስቦ ነገር ድሕሪ ቁሩብ ድማኒ ይግባኝ ኢሉ ክመፅእ ከሎ ኢኻ ትርዮ። ዕርቂ ግና ብይቕሬታ እዩ ዝድምደም ወይ ድማ ዝውዳእ። ዕርቂ ኣዝዩ እቲ ናይ መወዳእታ ፍትሒ እዩ። ዕርቂ ሓድሽ ምዕራፍ እዩ። ዕርቂ ምሕዋይ እዩ። ብዕርቂ ናይ ልቢ ቁስሊ ዝሓዊ ዕርቂ ካብ ጓህን እህታን ሓራ ይገብረካ። ዕርቂ ብርሃን እዩ፣ ቂም ግና ጸልማት እዩ። ኣቦታትና ክምስሊ ከለዉ ገበረኒ ክገብሮሲ ዓዲ ናይ ግብር እዮም ዝብሉ። ዕርቂ ሕብረትን ምሕዳስ ምስ ኣምላኽ ይፈጥር። ዕርቂ ነንሕሕድካ ብፍቕርን ሓልዮትን እዮም ንኽትነብር ይገብረካ። ናኸይ ዝብል ንሕና ሓጣን ኮለና ክርስቶስ ኣብ ክንዳና ሞይቱ እዩ እሞ ኣምላኽ ታፍቕሩ ንኣና በዚ የርኢ ኣሎ እዩ ዝብል። ንሕና ገና ሓጣን ኮለና ጸላእቱ ኮለና ክርስቶስ መንታና እዩ ሞይቱ። እዚ ናይ ክርስቶስ ሞት ንይቕረ ክትብል ዕርቂ ንኽተምፅእ ኣዝዩ ሓጋዝ እዩ። ከምኡ ገይሩ ዝሕግዝ የለን። ክርስቶስ ጸላእቱ ኮለና ካብ ኣፍቀረናስ ንሕና ኸኒ ነቶም በዲሎምና ዝንብሎም ሰባት ዳኸ ማዕረ ክደ ይቕረ ክንብለሎም ዘይግባአና። ኣብ መንጎ ኤርትራን ኢትዮጵያን፣ ኣብ መንጎ ኢትዮጵያን ሶማልን፣ ኣብ መንጎ ኢትዮጵያን ኤርትራን ሶማልን ኩሉ ዘሎ ሳውዝ ኣፍሪካን ሱዳንን ዘሎ ብምሉ ይቕረን ዕርቅን እዩ ወሳኒ እዩ። ስለዚ መንፈስ እግዚኣብሔር እዚ ዕርቂ ዝኸምፅእ ክንፅሊ ይግባአና እዩ። ምክንያቱ መወዳእታ ዘይብሉ ኣብነት ካብ መፅሓፍ ቅዱስ ንረክብ ኢና። ንሱ ድማ ናይ ክርስቶስ እዩ። ፍቕሪ ኣምላኽ ማዕረ ክንደይ ተዳ ተረዲእና ንዕርቂ ኢና ንኸይድ። ዕርቂ ንሰብ እንታይ ገብሮይ? ይሕድሶ እዩ። ሓድሽ ምዕራፍ እዩ ዝኸፍተሉ። ሕነ ምፍዳይ ግን ኣብ ሕነ ምፍዳይ ዝምፅእ፣ ፅልኢ ግን ኣብ ቂም እዩ ዘንብር። ስለዚ ሎም መዓንቲ እግዚኣብሔር ኣምላኽ መንፈስ ዕርቂ ኣብ ቀርኒ ኣፍሪቃ ኣብዘን ኢጋድ ዘባሂለን ዝፅውዓ ዘለዋ ኩለን እግዚኣብሔር ነንሕድሕዶም ነንሕድሕድና
መራሕቲ ይኹኑ ህዝቢ ይኹን ወይ ድማኒ ኣብ ተፈላለየ ኣቦይ ኢሉ ዝፅውዕ ዘበለ ኩሉ ኣነ ይምልከተኒ ትብል ሰብ ኩልኻ ሎሚ ኣዋጅ እዚ ክንእውጅ ይግባኣና። መንፈስ ዕርቂ ኣዋጅ ዕርቂ እዩ። ይቕረዝ ዝብል መንፈስ ይቕረዝ ዝብል ህይወት በደሎም ኣይፈልጡን እዮም መሕደገሎም ዝብል ስነ ሓሳብ ክህልወና ይግባእ። ሎሚ ነዚ ክገብር ንጸሊ። እግዚኣብሔር ኣምላኽና ዝሓለፈ ዘበን ዝሓለፍናዮ ነንሕሕድና ተበራደልናዮ ንተቐታተልናዮን ወ እግዚኣብሔር ኣምላኽ ኣብ ኩና ዝነበርናዮ ወለዶታት ዘጥፍኣናዮ ኩሉ የቕረ ክትብል ንሕና ድማ ናብ ልብና ክትምለስ ሎማዓንቲ ወኣምላኽ ካብ ኩናትን ካብ ጽልእን ካብ ቂምን ዝርከብ ረብሓ ከም ዘየልቦ ተረዲእናስ ወ እግዚኣብሔር ኣምላኼ ዕርቂ ይቕረ ምባል ክመጽሲ ንሰከፍ ሃገር መንፈስ ዕርቂ ክተወርደላ ጽልያ ኣለኹ። ንኢጋድ ነዘን ኣብ ቅርና ኣፍሪቃ ዝነብረ ሃገራት ብምሉእን እግዚኣብሔር በጃኻ በጃኻ እግዚኣብሔር ኣምላኼ ይቕረበል። ካብ ንፍልጠር ኣትሒዝና ክንደይ ኩናትን በቐልን ቂምን ወጐይታ የጽልእን ጥራሕና ርኢና ዘለና ሎሚ ኣጀንዳና ክቕየር። ሎሚ ኣጀንዳና ኣጀንዳ ፍቕሪ ክኸውን። ሎሚ ኣጀንዳና ኣጀንዳ ዕርቂ ክኸውን። መንፈስ እግዚኣብሔር ኣምላኼ ሎሚ መለላና እዙዩ ጸሎትና እዙዩ መንፈስ ዕርቂ ይውርደልና ወ እግዚኣብሔር ኣምላኼ ሎሚ ንስኻ ምሓረና ኢልና ንጽሊ ኣለና። ወ እግዚኣብሔር ኣምላኼ ይቕረበል ንብል ኣለና። በጀኻ እግዚኣብሔር ኣምላኼ ካብ ባእስን ካብ ቂምን ካብ ኩናትን ካብ ምቅትታልን ዝርከብ ረብሓ የለን። እንትርፎ ጽልእን ባእስን ጸልማትን ምምጻእ ካልእ ነገር የብሉን እሞኒ ሎሚ ተዓዊተ ዝብል ሰብ ከም ዘይተዓወተ ብውሽጡ ክትዛረቦ ወኣምላኼ እቲ ተበደለ ድማኒ ብውሽጡ ክትዛረቦ ይቕረ ክብል ኲላትና ነንሕርሕድና ትሕት ኢልና ርእስና ጐንቢስና እግዚኣብሔር ኣምላኼ ንኣሕዋትና ይቕረ ክንብል እዚ መንፈስ እዙ ክተውርድ ጽሊ ኣለኹ። ወ ጐይታየ ኣዋጅ ነጋሪት ካብ ሰማይ መንፈስ እግዚኣብሔር ኣምላኽ ካብ ሰማይ ናብ ቀርኒ ኣፍሪቃ ዕርቂ ኣውጅ። መንፈስ ዕርቂ ኣውጅ ይቕረ ዝብል ሓሳብ ኣውጀልና ንብል ኣለና። እግዚኣብሔር ኣምላኼ በጃኻብ ንመራሕትና ካብ ጽሊ ኣውፃ እዮም። ወ እግዚኣብሔር ኣምላኼ ንዂሎም መራሕቲ ፖለቲካ ዝበሃሉን መራሕቲ ተፈላለየን ኣቦኤ ዝብል ኣብዚ ኸባቢ ዘበለብ ዘሎ ብምሉኡ ወ ጐይታየ ናብ ዕርቅን ናብ ምክብባርን ናብ ነንሕርትካ ምስምማዕን ምድማፅን ክተብፅሓና ንጽሊ ኣለና። መንከማይ ካብ ዝብል ኣውፃና ወ እግዚኣብሔር ኣምላኼ ከምቲ ቦታትና ዝመሰልዎ ወ ጐይታየ ዓዲ ክንገብር እንትና ኾይናስ ወ እግዚኣብሔር ይቕረበለልና ይቕረ ክንብል እውን ሓግዘና ወ እግዚኣብሔር ኣምላኼ ኣብ ቀርና ኣፍሪቃ ዕርቂ ስለደልና ንብል ኣለና ዕርቂ ስለደልና ንብል ኣለና። ወኣምላኼ ካብዞም ኩሎም መንእስያት ኣብ ዘዘበኑ ዝወጥቁ መንእስያት እግዚኣብሔር ኣምላኽ ዝርከብ ረብሓ የለን እሞኒ ወኣምላኼ ምስትውዓል ንመራሕቲ ክትህብ ጽልይ ኣለኹ። ወ ጐይታየ ካብ ፍትሒ ምባልሲ ዕርቂ ምባል ክኽእሉ ካብ ስዒረ ምባልሲ ይቕረኢለ ምባል ክኽእሉ ካብ ኣነየ ምባልሲ ሓወይ ምባል ክኽእሉ እግዚኣብሔር ኣምላኼ እዚ ረብሓ እዚ ክገብሮ እግዚኣብሔር ጸጋ ተብዝሕ ንጽልይ ኣለና። መንፈስ እግዚኣብሔር ኣምላኽ ብኣዋጅ መንፈስ እግዚኣብሔር ኣምላኽ ኣብ ቀርኒ ኣፍሪቃ ዕርቂ ናይ መንፈስ ዕርቂ ስለደለና ንብል ኣለና። በጃኻ እግዚኣብሔር ኣምላኽ ርድኣና ርዳኣና እግዚኣብሔር ኣምላኽ ካብ ምብርራስን ካብ ምጥፍኣና ድሕረና እግዚኣብሔር ኣምላኽና ተበቲና ፋሕፋሕ ኢልና ሎሚ እግዚኣብሔር ኣምላኼ ንመራሕቲ ይኾኑ ይቕረ ክንብለሎም መራሕቲ ድማ ንህዝቢ ይቕረ ክብሉ ወእግዚኣብሔር ኣምላኽ ነናሕሕዶም ጎረባታት ሃገራት ድማ ይቕረ ክበሃለሉ ወኣምላኽ ትኽእል ኢኻ። ዝለመነ ይቕበል ዝደለየ ይረክብ ባዕፂ ኩዓኩ ሓብሉ ክፈተልኩም ኢልካና ኣለኻ እሞ መንፈስ ዕርቂ ኢልና ንኽሕኩሕ ኣለና። መንፈስ ዕርቂ ኢልና ንኽሕኩሕ ኣለና። እግዚኣብሔር ኣምላኼ በጃኻ ርድኣና እዚ ስለ ትገብረልና ኣዚና ነመስግነካ ኣለና ብስም ወድኻ የሱስ ኣሜን። I'm not sure if I'm going to be able to do it.
التاريخ ناقد كتير زانتا ماي زامبري دمدمي وزوري بزي لو هتكمو مانا